ወወልድ ወመንፈስ ቅዱስ አሐዱ አምላክ። መጻሕፍት አምላካውያት እስትንፋስ እግዚአብሔር እየን ዮሐንስ አፈወርቅ እዛ መጽሐፍ እዚኣ ናብ አምላክ መምላስ ትብል ዝብርእስ ዘለዋ ታሪካዊት መጽሐፍ እያ። ደቅና እዚኣ ዝጸሓፉ ክብሪ ሞገስ ዕድመ ጥዕና ይሃበልና እናበልና ወኩሉ ይነግር በነገረ ብሄሩ ከም ዝበለ ቅዱስ ጳውሎስ ኣብ መልእኽቱ ብቋንቋ ዓድና ብመፍትሒ ቋንቋ ብናይኖና ቋንቋ ዝተጻሕፈ መጽሓፍ እዩ። ብፁዕ ወቅዱስ አቡነ ሽኖዳ ሳልሳይ ፓትርያርክ ዘግብጽ ካብ ዝጸሓፍዎም መጽሕፍቲ ሓደ መጽሐፍ እዩ። ኣፍተን ዘምሃሩለንን ዝጸሓፍወን መጽሕፍቲ ደሞ ሓንቲ እዚኣ ናብ ቋንቋ ዓድና ናብ ትግርኛ ተመሊሳ ተጻሒፋ ንምርቓ ተዳልያላ። በዚ ኣጋጣሚ ናይቲ ምርቓ ዕለት 7 ዕለተ መጻጉዕ ሰንበት ኣብ መንፈሳዊ ኮሌጅ ከሳቴ ብርሃን ፍሬምናጦስ ኣዳራሽ ሰዓት 8 ስለ ዝኾነ ኣብ መላእ ዓለም ኮይንኩም ትከታተሉና ደቅና ብፍላይ ደቂ እግዚአብሔር ደቂ ቤተ ክርስቲያን ካብ እስትንፋስ እግዚአብሔር ንኸይትርሕቁ ካብ መጻሕፍቲ ክትርሕቁ የብልኩም። መጻሕፍቲ ክትንቡ፣ መጻሕፍቲ ክትምርምሩ፣ ክትንትኑ፣ ክትጥይቁ፣ ክትርድኡ ኢሉ እውን ክትረድኡ ከም ዝግባእ ናይ ቤተ ክርስቲያንና መልእኽቲ እዩ። እዚኣ ኣዘጋጅዮም ዘቕረቡልና ደቅና እውን እግዚአብሔር ብርዖም የብዛሓዮ ኢዶም ይለምልም እናሰርሑ ይንበሩ። እግዚአብሔር ኣብ ሰዓቱ እንድሕር ዝሰርሕ ኮይኑ ንሕና ደቂ እግዚአብሔር እውን ኣብ ሰዓትና ኢና ክንሰርሕ ኣብ ሰዓትና ክንርከብ ይግባአና። ብፁዓን ወለድና ካብና ኣቡነ ኢሳያስ ጀሚሩ ብፁዓን ኣቦታት ሊቃነ ጳጳሳት ዝረከበሉ ታሪካዊ መዓልቲ እዩ። ኣብቲ መዓልቲ ንሱ ክልተ ነገር ይፍቀድን፣ ሓደ ምትራፍ ካልኣይ ደሞ ሰዓት ምሕላፍ። ክልቲአን ጥንቃቄ ገርና ተረኺብና ታናይ መጀመርያ መጽሐፍ ክንምርቕ ኢና። ሰማዕትና መልእኽቱ ኣዳሚጽኩም ኣብቲ ቦታን ኣብቲ ግዜ ሰዓትን ከም ትርከቡ ዝግባእኩም ኣስተዋጽኦ እውን ከም ትገብሩ እግዚአብሔር በዚ ኣቢሉ ይባርከና ይቀድሰና። ሰላም ንሃገርና፣ ሰላም ንዓድና።